كل سب معرن تزخون صبق نيرو سب لقات أمتات يفتريو جناقة حدا جزء زخونة لعلن تحتن زخونو نجرات كم مجاجبو يرأيهم نعبنت أبجد أرزنا سباتن أبجد تمازنا سباتن نوسج أبجد أرزنا محبرسب شو زخبدن زتتجمن يو أبجد أرمن برمالت بزوح دخامل لو حريسكا عتيدكا من أتوت زي ترخبلو جزالو وأنصارو خا أبجد تمازنا محبرسب زسرخو سرح قلل زبلايو زحت أرى جزن ساعتن بزوح جنزب أن رخبو شوطهم يمرحو بزستل على خا بزوح سب كابب قدر منبر أب كتما منبر يمرز جنا كمتي أبلع على زبالكو كلتي تمجاجبتيهم أب قدر زنبر محبرسب نتي أب كتما زنبر محبرسب مجابي أيو أتي أب كتما زنبرون مجابي أتي أب قدر زنبر سبيو زمالتي أتي أب قدر زنبر سب زريو عتيدو أخلو أكيبو نتي أب كتما زنبر سب زمجابو مقبي انت دالوالو أتي أب كتما زنبر سب كأ بجنزب جزيو كلتي يتقاقمو جناخا أتي نايقد أرسرح زخبدا بمخانو بزوحاتي يمرصوان يوم سامراويت كافتم نايقد أرنابرات ساليوم ناب كتما زعاتو سبات اتحانتيا سامراويت توليداز عبيتيو أب قدريو سر بزوح دخيمم بزرخبو مهرتي زبلقو انت زي سقانو على جنا بزوح جنزب أي رخبو نيرون نايز مخنير كأ سلوم مريت وحد بمخانو حريصهم نمقبومن نمشتان سلزي أكليو بوخا بزوح جزاخد جنانقو يرأيو ويدعا نتصبح زبحال سقاط الومبر نزبلقو أي سقنو نيرون سامراوي كفت عنكلو ጭንቀታም ጌሩዩ ፈጢርዋ ብዙኾነን ዘይኮነን ስቕኢላያ እትጨናና ወለዳ ክንዱ ዝኣክል ደቅና ብኸመይ ክነዕቢሎም ከይተጨነቁ እንተንሳ ግና ኣመና ትጭነቕ ዕድሚኣን እተሓሳስባኣን እንትነጻጸር ፍጹም ኣይረኸብን ሳምራዊት ከም ዕድሚ ኣይኮነትን ንእሽተን እናሓለወት ናይ ዓበይቲ ትሓስብ ልባም ሰብ እያ ካብዚ ኩሉ ሳምራዊት ሓደ ነገር ኣይትፈቱ ነይራ ንሱ ከዓ ትምህርት ዝበሃል ነገር እዩ ትምህርትን ሳምራዊት ከም ዕድመ ምቕፃዕ ጌራ ስለትሓስቦ ካብ ሻምናይ ክፍሊ ንላዕሊ ኣይተመሃረትን ትምህርት ኣቋሪፃ ንወለዳ ምሕጋዝ ተተሓዘቶ ወዩ ደኣ ይመሃሩ ይበሃሉ እምበር ኣብ ገጠር ዝነብሩ ቆልዑ ናይ ምምሃር ዕድሎም ዝተሓተዩ ሳምራዊት እውን ካብ ዝተኣጓጎለ ትምህርቲ ምምሃር ኢላ ትምህርት ኣቋረፀት ትምህርት ኣቋሪፃ ግና ኣብ ገጠር ክትቅመጥ ኣይደለየትን ናብ ከተማ ወሪዳ ስራሕ እናሰርሐት ስድራኣ ክትሕግዝ ደለየት ነዚ ዝሓሰበቶ ሓሳብ ናብ ተግባር ንምልዋጥ ንስድራኣ እንትትዛረቦ ስድራኣ ተቐባልነት ኣይነበሮምን ኣይኾንን ምስኻና ኮይንክ ስርሒ ኢሎም ናይ ወላዲ ትእዛዝ ሃብዋ ሳምራዊት ብዙሕ ፅዒራን ደኺማን ንወላዲታ ኣመነታሞ ዓዲኣ ንበዓል ገዝኣ ኣእሚና كلهم كيتوحدلهم أخلاقني عمو زقمتو جنزب أوتيوم حابوامو سامراويت كم تدليتا كتماعاتوات أب كتماعاتها قلت إفاس راح تركبيو مسيل وانيرو جنا كتما خمتستت بيتو يتنحن بتعمي يخدج سبن خطرخبو بقليلو يكونن بتنهيزات تنزخدت جنزب من مسرح كي رخبت دارقا خطوط تأنك ربت حدا معلت جنا كم لمادا كافت تحرلو أنجي حاب موتا سرح كدلي تجمر عمونغو مسحانتي خم عزبالة قوال تراخب زاقوال كاب سامراويت زفاليات نقرن تحلوها أتا قوال بمويا آيا سرح تدل نيرا سامراويت كا زخونة سرحيات تدل نيرا أبزقزا أزاقوال نابن دا دلالي هيسا تاخدت أبزقزا إز دلالي ብዙሕ ናይ ስራሕ ዓይነታት ተቕረበለን ካብ ኩሎም ግና ሳምራዊት ንሓንቲ መረፀት ንሳ ከዓ ኣብ ሓንቲ ሃፍታም ሰበይቲ ናይ ገዛ ሰራሕተኛ ንምዃን እዩ ካልእ ስራሕ ከይትመርፅ እቶም ኩሎም ዝተዘርዘሩ ትምህርቲ ዝሓዙ እዮም ነይሮም ብኡ ምክንያት ከዓ
ንሳና ፍታ ሰበይትን ትትኣቱ እታ ምስኣ ዝኸደት ከዓ ብሞያዓ ስራሕ ረኺባ ተፈላለያ ሳምራዊት ነታ ጓል ብጣዕሚ እያ ተመስግና ምክንያቱ ከዓ ንሳ ነቲ ደላሊ እንተዘይተሪኣ እናኮለለት እያ ጊዜኣ ክትሕልፍ ነይራ ኣብቲ ዝረኸበቶ ገዛ ኩሉ ዓይነት ስራሕ እያ ትሰርሕ ኣብቲ ገዛ እታ ዓባይ ሰበይቲ ጥራሕ እያ ትነብር እምበር ካሊእ ዘመድ ኮነ ውላድ የለን እታ ሰበይቲ ብጣዕሚ እያ ሓፍታም 3 ደቃ ኣብ ደገ እዮም ሓዳሮም መስሪቶም ዝነብሩ ሳምራዊት ኣብቲ ገዛ ኣትያ ምስራሕ ምስ ጀመረት ኣብ ሓፂር ግዜ ውሽጢ እያ ምስታ ሰበይቲ ተላሚዳ ክልቲአን ጽቡቕ ምቅርራብ ፈጢረን ከዓ ሳምራዊት ክትሰርሖ ዝግባኣ እናሰርሐት ጽቡቕ ክፍሊት እናተኸፈላ ትሰርሕ ካብ ዝሰርሐቶ ንሓደ ሓደ ነገር ክኾነን ኢላ ኣትሪፋ ዳርጋ ኩሉ ንወለዳ ትሰደሎም ካብኣ ሓሊፉ ወለዳ እውን ጽቡቕ ህይወት ናብ ምምራሕ እናተሰጋገሩ ኸዱ ወለዳ ጓሎም ትህቦም ገንዘብ እናርአዩ መጀመርታ ክኽልክልዋ ምሕሳቦም ኣጣዓሶም ሳምራዊት ምስታ ሰበይቲ ከመዶን ጓልን ኮይነን ንኣስታት 5 ዓመት እንትጸንሓ ኣብ መንጎአን ዘይምርድዳእ ተፈጢሮ ይፈልጥን ንኩሉ ነገር ብኢህን ይህን እናፈትሓ ብፍጹም ፍቅሪ ጸንሓ ሳምራዊት እውን ወለዳ ኣብቲ ዝነብሩሉ ዓዲ ሕፅረት መሬት ስለ ዝነበሮም መሬቶም ተስፍሑ ገበረቶም እሞ ጽቡቕ ክነብሩ ጀመሩ ኣብዚ ግዜ ግና ብወገን ወለዳ ሓደ ሓሳብ መፀ ንሱ እውን ከዓ ንኽትምርቆዩ ነይሩ ኣብ ውሽጢ 5 ዓመት ናይ ከተማ መነባብሮ ለሚዳቶ ስለ ዝነበረት ንኽትቅበሎም ከቢድዋ ዋላ እኳ እንተነበረ ግና መጀመርታ መውፂኢኣ ንዕኦም ንሕምሕጋዝ ብምንባሩ ቃሎም ክተኽብር ኢላ ብምሕሳብ ተሰማምዐት ካብ ኩሉ ዝኸበዳ ግና ነታ ተስራሓ ሰበይቲ ገዲፋታ ምኻድ እዩ ነይሩ ግና ሓደ ሓሳብ መፀላ እሞ ነታ ሰበይቲ ኣማኸረታ ሳምራዊት ንምንኣስ ሓፍታ እያ ናፍቲ ገዛ ክተምፃ ሓሲባ እታ ሰበይቲ እውን ፈቃደኛ ኮይና እናተማሃረት ክተስርሓ ተሰማምዐት እሞ ሳምራዊት ናብ ሓዳራ ሓፍታ ከዓ ናፍታ ሰበይቲ ኸዳ ሓፍቲ ሳምራዊት ብሌን እያ ትበሃል ብሌን ካብ ሳምራዊት ዝፈልያ ነገር ርግእ ዝበለት እንትትከውን ንትምህርታ ከዓ ዝተፈለየ ፍቅሪ ዘለዋ ሳምራዊት ነዚ ተገንዚባ ኣብቲ ዓዲ ምንም ስራሕ ንኸየስርሕዋ ጌራ ትምህርታ ጥራሕ ንኽትከታተል ጌራታ ይዓብያ ናብታ ሰበይቲ ምስ ከደት ከዓ እታ ሰበይቲ ኣብ ናይ ግሊ ቤት ትምህርቲ እትወታ እሞ ትምህርታ እናተማሃረት ጽቡቕ ክፍሊት እናተኸፈላ ክትመሃር ጀመረት ኣብቲ ትመሃረሉ ቤት ትምህርቲ ጽቡቕ ውፅኢት እናምፅአት ከዓ ንመምሃራና ክተድንቆም ጀመረት ኩሉ እቲ ተምፆ ውፅኢታታ ኣብቲ ቤት ትምህርቲ ዳርጋ ተራእዩ ኣይፈልጥን ብሌን ፀጊምዋ ዝነበረ ዝበዝሕ ነገራ ናይ ገጠር ባህርያት ስለ ዝነበራ ብዙሓት ይቐልዱላ ነይሮም ንኩሉ ነገር ግና ብውፅኢታ ስለ ትሽፍኖ ሰባት ኣብ ልዕሊኣ ዝነበሮም ኣረዓእያ ጽቡቕ እዩ ነይሩ ፈተና ተፈቲና ጽቡቕ ውፅኢት ኣብ ተምፀሉ ሰዓት እታ ሰበይቲ ኩሉ ግዜ ዝተፈላለዩ ነገራት እያ ትሽልማ እታ ሰበይቲ ኣብ ሰሙን 3 ግዜ ምስቶም ኣብ ደገ ዘለዉ ደቃ ብቪድዮ ተራኸብ እያ ኣብዚ ግዜ ንብሌን እውን ምስኦም ኣፋሊጣታ ኩሎም ደቃ ከዓ ናይ ብሌን ናይ ትምህርቲ ውፅኢት እንትሪኡ ኩሎም ብዘለዋ ፀባይን ብትምህርታን ኣመናፈተውዋ ከም ጓና ዘይኮነስ ከም ሓፍቶም ይርእዋ ኩሉ ግዜ ንወላዲቶም ሓደራ ይብልዋ ብሌን እውን ከዓ ሓደራኣ ብግቡእ እናተዋፅአት ከባቢ 4 ዓመት እንትትጸንሕ ዝኾነ ግዛታ ሰበይቲ ብጽኑዕ ሓሚማ ሆስፒታል ኣትወት ብሌን ብጣዕሚ ተጨነቃት ነቶም ደቃ ነገረቶም እሞ ኩሎም ንኽመፁ ተዳለው ኩሎም ንኽመፁ ግና ዳርጋ ወርሒ ይወሲዱሎም ኣብዚ ውሽጢ እታ ሰበይቲ ናብ ገዝኣ ተመሊሳ እያ ነይራ ግና ከዓ ሒሽዋ ዘይኮነትስ ካብ ሆስፒታል ናብ ገዝኣ ኸይዳ ግና ኣብ ገዝኣ ኮይና ንኽከታተልዋ ተነጊርዋ እያ ገዝኣ ተመሊሳ ብሌን ካብ ትምህርታ እናተረፈት ነታ ሰበይቲ ትከናኸና ይጠቕማዩ ትብሎ ምግብታት ብኣግባቡ ትሰርሐላ ዝተወሃባ መድሓኒት ብኣግባቡን ኣብ ሰዓቱን ተወስዳ ናይዛ ሰበይቲ ጥዕና ግና እናገደዳ ይኸይድ ሽንታን
ፍታናን ምቁፅፃር ክሳብ ዝዓብያ ኮነት። ብሌን ክንዲ ዝኣክል ከቢድ ዋላ እኳ እንተኾነ ኣብ ጥራሕ ገዛ ነታ ሰበይቲ ክትገድፋ ህልናኣ ክፈቕደላ ኣይከኣለን። ንኩሉ ነገር እናተዓገሰት ከም ጓና ዘይኮነትስ ከም ወላዲታ ብምርኣይ ንፍታናን ሽንታን ትፀርገላ። እቶም ደቃ ንብሌን ዓብዪ ክብሪ ነይሩዎም። እሶም መፂኦም ዓዲኦም ኣብ ዓራት ወዲቓ ብፅኑዕ ማሕማማ ካብ ዝኽእልዎ ንላዕሊ ከቢድዎም። እሶም ክገብርዎ ዘይክእሉ ነገር ብሌን ክትገብሮ ክርእይዎ እንተለዉ ንብሌን ዝተፈለየ ክብሪ ይህብዋ። ብሌን እናሰርሐት ብእትረኽቦ ገንዘብ ልክዕ ከም ሳምራዊት ንወለዳያ እትሕግዝ ነይራ። እታ ሰበይቲ ምስ ሓመመት ግና ሓደ ስግኣት ነይርዋ። ንሱ እውን ከዓ እታ ሰበይቲ ከም ፈጣሪ ፍቓድ እንተደዓ ዓሪፋ ንሳ ናብ ገጠር ክትምለስ ምዃና እንትትሓስብ ትገብሮ ትስእን። ብትምህርታ ተስፋ ትቆርፅ። ኣብኡ ኮይና ትምህርታ ከይትቕፅል ከዓ ካብታ ሰበይቲ ወፃኢ ብልብን ብቕርበትን ትፈልጦ ሰብ ኣይነበራን። በዚ ምክንያት ከዓ ሓደ ግዜ ከይተረድኣ በይና ኮይና ንብቓታ ተፍስስ። ዝፈራሕካዮ ይበፅሕ ከም ዝበሃል ከዓ ብሌን እቲ ዝፈራሕቶ ነገር በፅሐ። እታ ሰበይቲ ሕማማ ብርቲዕዋ ህይወታ ሓለፈት። ኣብዚ ግዜ ብሌን እንታይ ክትገብር ከም ዘለዋ ጨነቓ። ማዕረ ምስቶም ደቃ ተበፅሐት። ብሌን ኣብቲ ገዛ ሰራሕተኛ ይነበረትን። ዳርጋ ጓላ እያ ነይራ። ጓላ ጥራሕ ዘይኮነትስ ካብ ጓላ ንላዕሊ ነታ ሰበይቲ ብዙሕ ነገር እያ ትገብረላ። ነዚ ዝፈልጡ ሰባት ዕጫ ናይ ብሌን ዘተሓሳስቦም ነይሮም። እቶም ደቃ ሓዘኖም ክኢሎም ንእሽተን ምስ ተረጋግኡ ነናብ ዝነብርዎ ንክኸዱ ተዳለዉ። ኣብዚ ግዜ ብሌን እውን ናብ ዓዳ ንክትኸይድ ምድላው ጀመረት። ድሓር ግና እቶም ደቃ ዝነገርዋ ነገር ንባዕላ እውን ሕልሚ ይመሲልዋ ነይሩ። እታ ሰበይቲ ቅድሚ ምሟታ እቲ ዝነብራሉ ኣብ 140 ካሬ ዝተነፀፈ ኤል ሼፕ ገዛ ንብሌን ኣውሪሳታ እያ ሞይታ። እዚ እንትነግርዋ ዝቕልዱ ዘለዉ እዩ መሲልዋ ነይሩ። ድሓር ግን እታ ሰበይቲ ዝፈረመትሉ ወረቐት ምሰርዐይዋ ሓጎሳ ክትቆፃፀሮ ይከኣለትን። እሶም ጊዜኦም ኣኽሉ እንትኸዱ ብሌን በዓልቲ ገዛ ኮይና ኣብኡ ተረፈት። እቲ ገዛ ናይታ ሰበይቲ ውህብቶ እዩ ነይሩ። እቶም ደቃ ከዓ ኣመና ሓፋትም ስለ ዝነበሩ ሓንቲ መኪና ንብሌን ብስማ ገዝኡላ እሞ ክሳብ ትኽእላ ሹፌር ቆፂሮም ናብ ትምህርታ ብኣኣ ክትመላለስ ጀመረት። ኣብዚ ሕዚ ሰዓት ትምህርታ ወዲኣ ብዶክትሬት ተመሪቓ ኣብ ሓደ ናይ ግሊ ሆስፒታል ብፅቡቕ ደሞዝ ተቆፂራ ትሰርሕ ኣላ። ብሌን እዚ ኩሉ ምስ ረኸበት ንኩሉ ሰብ ከም ናታ ህይወትን ዕድልን ንኽበፅሖም ትዕግስቲ ንኽገብሩ ንሰባት ፅቡቕ ንኽገብሩ ትመክር። እዛ ምኽሪ ንዓና እውን ስለ ዝኾነት ምኽራ ተቐቢልና ፅቡቕ ምስራሕ ክብል ይፈቱ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉ ኣይጠራጠረን። ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእቶ እንተዳሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእቶኩም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘየለ ነዛንታ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ። ላይክ፣ ሼር፣ ሳብስክራይብ ብምግባር ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰና እዩ።